ሰላም ክቡራት ተኸታተልቲ፣ ኣብ ዘለኹም ሰላም፣ ጥዕና፣ ፍቕሪ፣ ሓጎስ ዘበለ ኩሉ እናተመነኹ፣ ንሎሚ እውን ናይ መዓልታዊ ትምህርትና ክንቅጽል ኢና። መቸም ኣብዛ ዓለም እናነበርና እንከለና መዓልታዊ እንተ ንገብሮ ንጥፈታትና ናይ ጽባሕ ንግሆ ውጽኢትና እዩ ማለት እዩ። መዓልታዊ ወዲ ሰብ እንተ ተማሂሩ ከኣ ድሕሪ ዝተወሰነ ግዜን ሰዓትን ወይ ከኣ ዝተወሰነ ዓመት ከኣ ፍረ ከም ዝበልዕ ከኣ ታሪኽ ምስክርና እዩ። ስለ ዝኾነ ከኣ መዓልታዊ ካብ ምምሃር ኣይነቋርጽ ማለት እዩ። ደጊመ ሰላም ምክታል ማለት እዩ። ኣብዚኣ እንተ ተቐልና ኣብዚኣ ቁጽሪ 1 Das geht so wirklich nicht weiter፣ ብኸምዚ ኣይቅጽልን እዩ ክንብል ከም ተቐልና Das geht so wirklich nicht weiter ማለት ብኸምዚ ኣይቅጽልን እዩ። Es gibt schon wieder ein Dash euch von den Nachbarn ማለት እዩ። ከም ዝኾነ ጸገም እንተ ሃልዩና ማለት እዩ። ጸገም እንተ ሃልዩ ብኸምዚ ኣይቅጽልን። ንኣብነት ጎረቤትና እንተ ሓደ ረብሸና እንተ ሃልዩ Das geht so wirklich nicht weiter ማለት Es gibt schon wieder eine Beschwerde über euch von dem Nachbarn ማለት እዩ። Nachbarn ኣብዚኣ ንእሽተይ መግለጺ ክህብ እንተ ኮይኑ ሕጂ እዚ keine Ahnung von keine Ahnung ማለት ከምዚ keine Ahnung ክንብል ከለና ሕጂ ከም ዝኾነ ሓሳብ ማለት እዩ። እንድዒ ኣይፈልጥን ክንብል ተኾና ንሓሳባት ክንገልጽ ኮይና keine Ahnung ኢልና ንብል ማለት እዩ። ኣብ ከምዚ ዓይነት ንጥቀመሉ ማለት እዩ። እዚኣ respektvoll ማለት respektvoll ወይ ከዓ respektvoll ማለት ከዓ ከምዚ ነቲ ናትና ሽሙሲ ነቲ ናትና ሲትዌሽን ሲ ወይ ሓደ ፕሮብሌም ኮይኑ ብሓፂሩስ ከምዚ ሪስፔክት ትገብር ብሓደ ንሓደ ሰብ ሪስፔክት ትገብሮ ከለኻ ሪስፔክት ንጥበል። እዛ Beschwerde ተኮይኑ ከዓ Beschwerde ተኮይኑ ግን ከምዚ jemand etwas geändert ማለት እዩ። ዝኾነ ጎረቤትካ ምሳኻ ዘይሕጉስ ክኸውን ይኽእል፣ ዓርክኻ ምሳኻ ወይ ሓደ ፌርማ ምሳኻ ዘይሕጉስ ክኸውን ይኽእል። ዝኾነ ንስኻ ዘይትፈትዎ ነገር ገብር ተሃልዩ Beschwerde ትገብር ማለት እዩ። ኣብዚኣ ከዓ ልክዕ ከመይ እያ ትብል ዘላ። እዛ Menge von፣ እዛ Menge von ትብል ዘላ ከዓ እንታይ እያ ንጥቀመላ ተባሂላ? ከምዚ ዲንጋ ሓሳባት እዛ ኮይኑ ነገራት እዛ ኮይኑ እያ ክትከውን ንጥቀመላ ማለት እዩ። So das geht so wirklich nicht weiter ትብል ዘላ ሕጂ nicht weiter ትብል ዘላስ ብኸምዚ ኣይቅጽልን እዩ። ዘይቅጽል ተኮይኑ ሕጂ እዚኣ ተኸውን ሕጂ Beschwerde ኢና ክንገብር ማለት እዩ። Beschwerde über ንገብር ከዓ እታ መልስኻ C ትኸውን ማለት እዩ። ኣብዛ 2 ተመፂና ከዓ Ich bin immer traurig። ኣነ ኩሉ ግዜ ስታይ ይገብሮ Ich bin immer traurig ንጥቀም ማለት እዩ። Ich bin immer traurig ተዳኢለ ኩሉ ግዜ ሲ ሕጉስ ኣይኮንኩን ማለት ከምዚ ሕዙን እየ ንባል ማለት እዩ። ሕጉስ ኣይኮንኩን ንብል እንተ ደኣ ኮይና ማለት እዩ። ሽዑ wenn ማለት እዩ። ኦኬ፣ ንኣብነት እቲ ወዲ ክድውለለይ እንከሎ፣ ሓንቲ ጓል እንተ ደኣ ነቲ ወዲ ክድውለለይ እንከሎ፣ ኣነስ ሕጉስ ኣይኮንኩን ክብል እንተ ደኣ ኮይና፣ ኣብዚኣ እውን ንእሽተይ መብርሂ መታን ክንህብ። ሕጂ Ich bin immer traurig ተዳኢለ፣ traurig ማለት ምሕዛን ማለት እንዲልና፣ Ich bin immer traurig። መኣስ እየ ግን traurig ዝኸውን? እቲ ወዲ ክድውለለይ እንከሎ ማለት እዩ። እቲ ወዲስ ክድውለለይ እንከሎ ትብላ ኣላ እዛ ጓል እዚኣ ማለት እዩ። ወይ ከዓ ኣነ ብሓፂ ከመነ ኮይና Ich bin immer traurig ተዳኢለ፣ ምን እቲ ወዲ ክድውለለይ እንከሎ፣ ንኣብነት እቲ ወደይ ትፈትዎ ክትከውን ይኽእል ወይ ገለ ነገር ዝገበርካ ወይ ከዓ ዝገበረካ ክኸውን ይኽእል ብሓፂሩ ኮሚታት ተዛ ኮይኑ ሕጂ ሽዑ wenn ይብላ ኣሎ። እንተ ደዊሉለይ ማለት እዩ። Wenn ማለት ሕጂ ምን ማለት እዩ? ኩሉ ግዜ wenn እንተ ሃልያ ግን እታ ቨርብ ወይ ክትከውን ኣላ ኣብ መወዳእታ ክትከውን ኣላ ማለት እዩ። ስለዚ ኣብዛ an እያ ትብል ዘላ ቨርብ ኣይኮነትን እዚኣ። ኣብዛ an ትኾን ኣላ ቨርብ ኣይኮነትን። ኣብዛ an ትኾን ኣላ ቨርብ ኣይኮነትን። እታ መልሲ ሕጂ እንታይ ትኸውን? Anruft ማለት እዩ። Anrufen ማለት እዩ። ክድውለለይ እንከሎ ማለት እዩ። ስለዚ እታ መልሲ ከዓ C ትኸውን ማለት እዩ። ምክንያቱ wenn እንተ ደኣ ኢልና ቨርብ am Ende ክኸውን ኣሎ ማለት እዩ። Nebensatz ስለ ዝኾነ ማለት እዩ። ኣብዚኣ ከዓኒ Der Arzt wartet schon auf ትብል ኣላ። ኣብዚኣ ሕጂ ኣብዚኣ እንታይ ኢልና ከዓኒ ኣብ እንታይ እንተ ኢልና ኣብዚኣ ምናልባት warten ዝብል ዘሎ ኣኮዛቲቭ እዩ። Auf einen Kranken ከዓ ንብላ። Der Arzt wartet auf einen Kranken፣ ንሓደ ሕሙምሲ ይጽበ ኣሎ ንብል እንተ ደኣ ኮይና auf einen ከዓ ንብል ማለት እዩ። Auf einen። ሕጂ ኣብዚኣ ምናልባት እቲ die Kranke ትብል ዘሎ die Kranke፣ Kranke ማለት ኣርቲክል ናቱ die Kranke ዝወስድ፣ እቲ warten ከዓ warten auf ከዓ ኣኮዛቲቭ ይኾን ማለት እዩ። እታ warten auf ከዓ ኣኮዛቲቭ ትኸውን። ስለ ዝኾነ ኣኮዛቲቭ እንተ ኮይኑ ከዓ እቲ einen ከዓ ይኸውን ማለት እዩ። ኣብዚኣ ከዓ እንተ ቀፂልና ከዓኒ Du willst dir Dash kaufen ማለት እዩ። ኣብዚኣ እውን ንእሽተይ መብርሂ ክንህብ እንተ ደኣ ኮይንና እንታይ ኢልና እዚ kaufen እንታይ እዩ? ኣኮዛቲቭ እዩ። እዚ Pullover ከዓ ኣርቲክል ናቱ ማስክሊን ማለት der እዩ ዝወስድ ኣርቲክል። Der ዝወስድ እንተ ደኣ ኮይኑ ሕጂ ኣብ ኣኮዛቲቭ ከዓ እቲ der ዝነበረ ናብ እንታይ ይኸውን? ናብ den ይኸውን ማለት እዩ። ናብ den ዝኸውን እንተ ደኣ ኮይኑ ሕጂ Du willst dir ኣድጀክቲቭ እዩ ዝኸውን ዘሎ እዚ። Du willst dir bunte ትብል ዘላ ሕጂ einen ክንብል ኢና መጀመርያ einen bunten Pullover። ኣብዚኣ ሕጂ እታ ኣብዚኣ ርሽጋ ኣለና፣ ርሽጋ ኣላ። Der ኣብዚ ዘላ፣ እዛ der እዚኣ ኣብዚ ኮይና buntem ከዓ ክኾን ኣሎ፣ እዚ ዳቲቭ ክኾን ኣሎ። ዳቲቭ ክኾን ኣይክእልን እዩ። ምክንያቱ kaufen ኩሉ ግዜ እንታይ እዩ? ኣኮዛቲቭ እዩ። ኣብዚኣ ወላ ሓንቲ እዚኣ እውን ክትኮን ኣይትኽእልን እያ። ኣብዚ እውን ክትከውን ኣይትኽእልን እያ ማለት እዩ። ያ፣ ማለት den ስለ ዘሎ ክኸውን ይኽእል እዩ፣ ጸገም የብሉን ኣብዚ። ግን einen ክንብል ኣለና እቲ ዝበለጸ ማለት እዩ። ንሓደ ነገር ዝገልጽ ክሳብ ዝሃለና ማለት እዩ። ሶ፣ እታ መልሲ ኸዓ A ትኸውን። Unbestimmt Artikel ስለ፣ unbestimmt Artikel ማለት እዩ። ኣብዛ መወዳእታ ዘላ ግን፣ D ዘላ ግን እንታይ ዘላ? Bestimmt Artikel እያ ዘላ ማለት እዩ። ኣብዚኣ እንተ ደኣ ከይድና ኸዓ፣ so glaubst du mir doch ማለት እዩ። ብኸም ትኣምነኒ ኢኻ፣ ምሻሉ ከም ትኣምነኒ ኢኻ፣ dass mir niemand hier ማለት እዩ። ከምዚ ብዘይ ብኣይሲ፣ እዚስ ኣይስራሕን ኣይግበርን ክትብል ተኾንካ ማለት፣ ኣይግበርን፣ ኣይእመንን ገለ ክትብል ተኾንካ ትጠቕለል እዩ። Außer ማለት፣ außer ከኣ ብዘይ ብኣይ እንጥቀመሉ ማለት፣ außer ማለት ኸዓ። ሕጂ ኣብዚኣ እንተ ኣስተውዒልና፣ እንታይ ንርኢ ኣለና? ኣብዚኣ ohne ትብል ኣለና። Ohne mir ይብልና ሕጂ። Ohne mir ይብልና። Ohne dich፣ ohne mich ኢና ንብል። ምኽንያቱ እዚ ohne እዚ ኣኮዛቲቭ ስለ ዝኾነ ማለት እዩ። እዚኣ ግን እንታይ እያ? ዳቲቭ እዩ። ዳቲቭ ተዳ ኮይና ኸዓ ኣብዚ mir ኣላ። Mir ኸዓ እንታይ እያ? ዳቲቭ እዩ። ስለ ዝኾነ ሕጂ እንታይ ትኸውን ማለት እዩ? Außer mir war niemand hier። ብዘይ ብኣይ ኣብዚ ኣይምሃለውን ኢልና ንጥቀመላ ማለት እዩ። ኣብዚኣ፣ እዚኣ ትኸውን ማለት እዩ። ሕጂ እቲ ከምቲ ኣቐዲመ ዝበልክዎ እቲ äußer mit Dativ እዩ፣ ዳቲቭ ስለ ዝኾነ ማለት እዩ። እቲ mir ኸዓ ዳቲቭ ስለ ዝኾነ ማለት እዩ። ኣብዚኣ እንተ ኣስተውዒልና፣ ኣብዚኣ እውን ንእሽተይ መግለጺ ክንህብ ክንፍትን ኢና፣ ምኽንያቱ ኣገዳሲ ስለ ዝኾነ ማለት እዩ። Gestern bin ich in den Park gegeht ትብል ኣላ፣ ኣብዚኣ gegeht ትብል ኣላ፣ gehen ትብል ኣላ፣ gegangen ትብል ኣላ፣ geh ትብል ኣላ። ሕጂ gestern bin ich in den Park gegangen፣ ፐርፌክት እዩ እዚ። ስለምንታይ gegangen ንብል ኣለና ኣብዚኣ? ስለምንታይ ሲ ኣብዚኣ gegangen ንብል ኣለና ትብል ኣላ? እዛ bin ስለ ዘላ ማለት እዩ። ኣብ ፐርፌክት bin ዝወስዱ ኣለዉ፣ habe ከዓ ዝወስዱ ኣለዉ። መኣስ bin ወስዱ፣ መኣስ habe ወስዱ፣ ምናልባት ነዊሕ ዝኾነ ትምህርቲ ኣለዎ ንሱ። ካብ ሓደ ንኣብነት ከምዚ ምንቅስቓስ ተሃልይዎ፣ ወይ ካብ ሓደ ነጥቢ ናብ ሓደ ነጥቢ ተሃልዩ፣ ገለ እንተኾይኑ ገለ bin ኢና ንብል። ንኣብነት fahren ምሻ ኣሎ፣ bin ወስድ። Ich habe gefahren ኣይንብልን ኢና። Ich habe gefahren ኣይበሃልን፣ ወይ ከዓ ich habe gegangen ኣይበሃልን እዩ። ምኽንያቱ habe ምስ gegangen ምስ gehen ኣይከይድን ማለት እዩ። Habe ፐርፌክት እዩ፣ ምሽ ሓቀይ ወላ ህሉው ምሻ ኣሎ። ን bin ከዓ ፐርፌክት ንጥቀመሉ። Gestern bin ich in den Park gegangen ኢና ንብል ማለት እዩ። Gestern bin ich in den Park gefahren ዋላ ክብል ይኽእል እየ ማለት እዩ። እታ bin እዚኣ ኣዝያ ኣገዳሲት እያ ማለት እዩ። Bin ምስ እንታይ ትኸይድ? ምዛ gegangen ትኸይድ ማለት እዩ። ስለዚ እታ መልሲ ከዓ C ትኸውን ማለት እዩ። Also፣ ኣብዚኣ ከዓኒ es tut mir leid ማለት ከዓ ይቕሬታ ማለት እዩ። Es tut mir leid፣ ይቕሬታ ማለት እዩ። Wir können leider nicht helfen ማለት እዩ። ኣብዚኣ እውን እንተ ኣስተውዒልና ሕጂ እንታይ እዩ ተባልና? እዚኣ helfen፣ ich helfe dir እንተ ኢልና ሕጂ ክሕግዘካ፣ ich helfe euch ክሕግዘኩም እየ። እታ helfen እንታይ እያ? ዳቲቭ እዩ። ዳቲቭ እንተ ደኣ ኮይኖም ካብዚኦም ከዓ ዳቲቭ ኣበየን ኣለዉ እንተ ተባሂሉ፣ እዚ dich፣ እዚ ዳቲቭ ኣይኮነ፣ ኣኩዛቲቭ እዮም። እዚኣ እንታይ እያ ጥራሕ እዚኣ ጥራሕ ዘላ ኣብዚኣ? ዳቲቭ ማለት እዩ። ስለምንታይ እያ ዳቲቭ ትብል ዘላ? እዛ helfen እዚኣ ዳቲቭ ስለ ዝኾነ ጥራሕ እያ። ካልእ ወላ ሓንቲ ምስጢር የብሉን። ስለዚ Ihnen ከዓ ትኹን ማለት እዩ። Wir können Ihnen leider nicht helfen። ክንሕግዘኩም ኣይንኽእልን ኢና ኢልና ንጥቀመሉ ማለት እዩ። Also፣ ኣብዚኣ ከዓ እንተ መፂልና ከዓ mein Sohn hat nicht gewusst፣ ወደይ ኣይፈለጠን ነይሩ ንምባል ንጥቀመላ። Mein Sohn hat nicht gewusst፣ ወደይሲ ኣይፈለጠን ነይሩ ንብል። ሕጂ እዚኣ፣ እዛ dass ምናልባት ብዙሕ ትርጉም ኣለዋ፣ ብዙሕ ትርጉም፣ ማእለያ ዘይብሉ ትርጉም እዩ ዘሎ፣ ኣብ ኩልና ንጥቀመላ። ጥራሕ ሓንቲ ምስጢር ናታ እንታይ እያ ተባሂሉ ከዓ፣ dass ተደኣ ኢልና፣ እዚ dass ተደኣ ኢልና፣ እቲ ቨርብ ናቱ ኣበይ ክኾን ኣሎ? Ende ክኸውን ኣሎ ማለት እዩ። ልክዕ ከምዚ weil ተደኣ ኢልና Ende ንብል፣ dass ተኢልና ከዓ Ende ንብል ማለት። እዚ ትርጉሙ ኩሉ ሓደ እዩ። ኣብ ትርጉሙ ኩሉ ሓደ እዩ ማለት። ምኽንያቱ ወላ ሓንቲ ፍልልይ የብሉን። እተን ኣብኡ ዘለዋ ሲ ኩሉ ሓደ እዩ። ኩለን ታሽሙአን ማለት እዩ። ኩሉ ሓደ፣ ወላ ሓንቲ ፍልልይ ናይ ቦርሳት ፍልልይ የለን። ጥራሕ ናይቲ ስትራክቸር ማለት ናይቲ ቅርፂ ናይቲ Satz ናቱ ጥራሕ ተፈላለዩ ዘሎ ማለት እዩ። ገሊኡ ቨርብ Ende ገብር ኣሎ፣ ገሊኡ ኣድጀክቲቭ Ende ገብር ኣሎ፣ ኣሎ ማለት ይኹን ማለት እዩ። Mein Sohn hat nicht gewusst ማለት እዩ። ኣይፈለጠን ነይሩ። Dass sie war so ernst krank ማለት እሳ ብሓያል ሓሚማ ከም ዝነበረሲ ኣይፈለጠን ነይሩ ንምባል። ስለዚ ኣብዚኣ ሕጂ እንታይ ተዳኢልና? ኣብዚኣ እንታይ ተዳኢልና? ቨርቢ እዚ krank ኣድጀክቲቭ እዩ። War ኣብ ዘሎ እንታይ እዩ? ቨርቢ እዩ። ኣብዚኣ ቨርቢ። እተን ተጠራጠራ ሕጂ እዚአን ክልቲአን ጥራሕ እየን። እዚአን ተጠራጠራ ክልቲአን እንተ ደኣ ኮይነን ሕጂ ኣብዚኣ ግን dass sie፣ dass so ኣይንብልን ኢና። Dass sie፣ ምኽንያቱ ክመጽእ ዘሎ እንታይ? ፐርሰናል ፕሮኖመን ክመጽእ ኣለዎ። መን እዩ ሓሚሙ ዘሎ? ኣነ ድየ ሓሚመ ዘሎ? ንሳ ድያ ሓሚማ ዘላ? Dass ተዳኢልና ሲ እቲ ተሓኢሙ ዘሎ ኣካልሲ ንሱስ ክነምፀልና ማለት እዩ። So ኢልና ኣብዚኣ ክትመፅእ ኣለዋ። ስለዚ እታ መልሲ ከዓ C ትኸውን ማለት እዩ። ኣብዚኣ ኸ ንኸይድ። In dash ኢልና ኣብዚኣ፣ in dash ኢልና ኸዓ ኣብዚኣ ምስ ቀፀልና in dash Land leben 95,6 Millionen Menschen in England ኢልና ኣለና። 95.6 ሚልዮን ሲ ኣብ ኢንግላንድ ይቕመጡ ማለት እዩ። ኣብዚ ሕጂ ካብዘን ንጥቀም ማለት እዩ፣ welchem ዲና ክንብል፣ welche ዲና ክንብል፣ welche ዲና ክንብል፣ welche ዲና ክንብል፣ ወላ ሓንቲ ንፈልጥና የብልናን። ብኸመይ ኢና ንፈልጣ ተባሂሉ ክመጽእ ዘሎ እዚ 95.6 ሚልዮን ሰብ ኣብ ሃገረ UK ማለት ኢንግላንድ ይቕመጡ ህዝቢ ይብል ኣለና። ኣበይ ንብል ዘለና ሕጂ? Wo ኢና ንብል ዘለና። Wo እንተ ደኣ ኮይኑ ኩሉ ግዜ ከዓ ዳቲቭ ማለት እዩ። Wo እንተ ደኣ ኮይኑ ኩሉ ዳቲቭ። ዳቲቭ እንተ ደኣ ኮይኑ ከዓ እንታይ ክወስድ ኣሎ ማለት እዩ? ER ክወስድ ይኽእል እዩ። እዚ ክኸውን EN ኣይወስድኒ፣ እንደገና እዚ ክኸውን ኣይክእልኒ። እተን ክልተ ኣማራጭ ዘለዋ ካብዛ an ሰን ማለት እዩ። ሕጂ ካብዚአን ንማር ዘለና ሕጂ ናበይ ንኸይድ? ናብዛ ላንዲ። ናብዛ ላንዲ ኸ ኣርቲክል ናታ እንታይ ትወስድ? Das እዩ ትወስድ። ናታ ኣርቲክል das እዩ ትወስድ። Das ወስድ ኮይኑ das ድማ ኣብ ዳቲቭ ክኸይድ እንከሎ ከዓ ናብ እንታይ ይኸውን ማለት እዩ? ናብ dem ይኸውን። ናብ dem እንተ ደኣ ኮይኑ ሕጂ እዛ ዴሞንስትራቲቭ ኣርቲክል ዝበሃሉ እዚኦም ከዓ እንታይ ይኸውን ማለት እዩ? እንታይ እዮም ወሲድካ ከዓኒ welchem ትኸውን ማለት እዩ። In welchem Land leben ማለት in welchem Land። ስለዚ እታ መልሲ ከዓ እንታይ ትኸውን? A ትኸውን ማለት እዩ። ኔክስት፣ ናይ መወዳእታ ሕቶና ከዓ Die Umwelt kann durch dash verschmutzt werden ንብል ኣለና። እቲ ማለት Umwelt ማለት ከባቢ ማለት እዩ። Kann durch ብምንታይ ክረስሕ ይኽእል እዩ? ብabnehmen ክረስሕ ይኽእል ድዩ? ከምዚ abnehmen ማለት ሲ ከምዚ ምጉዳል ማለት እዩ። ሓደ ነገር ክብደትካ ትንቕስ ተለኻ abnehmen ይበሃል። እዚ ኣብ እውን ከምኡ Ablauf እንተኮይኑ ከዓ ኤክስፓየር ዝኾነ እንተኮይኑ Abgas ማለት ከዓ እዚ መውፅኢ ትኪ ክኸውን ይኽእል እዩ። Abgase እንተ ኮይኑ ከዓ ፑላር ናውቲ ማለት እዩ። ስለዚ ብናይ ትኪ እዩ ብክልኣ ኣየር ክበርትዕ ዝኽእል ማለት እዩ። ስለ ዝኾነ ከዓ D ትኸውን መልሲ ማለት እዩ። ክቡራት ተኸታተልቲ፣ ክሳብ እዛ ሰዓት እዚኣ ስለ ዝተኸታተልኩም ብጣዕሚ የመስግን። ኣብ ቀጻሊ ብኻልእ ትሕዝቶ ክሳብ ዝመጸኩም ሰላምኩም ይብዛሕ።